ዛንታ ሚካኤል፣ ሓቀኛ ታሪኽ። ጸሓፍን ተራኽን ያዕቆብ ዳዊት። ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ካልኣይ ክፋል ዛንታ ሚካኤለ ተኸታቲልና ነርና። ሚካኤለ ንገዝኡ ደዊሉ ደሃይ ኣዲኡ ከም ዝረኸበ፣ ወላዲቱ ካብ ብንእሽቶኣ ብዝኽትምና ዓብያ፣ ኣሕዋታ እውን እቲ ሓደ ተሰዊኡ፣ እቲ ሓደ ድማ ደሃይ ኣጥፊኡ። ስለዚ ነዚ መከራ ሓሊፋ ደቃ ክትዕቢ እውን ክንደይ ሽግር ኣሕሊፋ፣ ቁሩብ ጽቡቕ ከይረኣየት ከይትሞቶ ፈሪሑ ብምውዓሉ፣ ብህይወት ከም ዘላ ምስ ሰምዐ፣ ደጊም ሞት ከም ኣዳም ኢሉ ንኹሉ ከም ዝተቐበሎ፣ ኣብታ ዝነበርዋ ክፍሊ ኮይኖም ምማትና ዘይተርፈና ኢሎም ከዕልሉ ከም ዝሓደሩን፣ ብጽባሒቱ ንግሆ እቶም ጨካናት መጺኦም ከም ዘፈራርሕዎም፣ ንኹላቶም ሓንቲ ባኒ ከም ዝሃብዎምን፣ ሚካኤለ ነታ ሓንቲ ጓል ምስኦም ዝነበረት ኣብ ጎና ኮይኑ ከዕልላ ከም ዝጀመረ፣ ሃንደበት እቶም ኣረሜናት መጺኦም ማዕጾ ከፈቱ። ሓደ ካብኦም ካራ ኣውጺኡ ከም ዝሓንሓነሎም፣ ብረት እውን ከም ዝተዓመረሎም፣ ተኣሲሮም ዝነበሩ መሳኪን ፍጡራት ድማ ተስፋ ቆሪጾም ንሞት ከም ዝተዳለዉ ተዓዚብና ነርና። ዝቕጽል ሳልሳይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። እቶም ክልተ ኣዘዝቶም ኣብ ማእኸል እዮም ነይሮም። ኣተርጓሚ ምስቶም ክልተ ቀንዲ ደው ክብል ከሎ፣ እቶም ክልተ ሰብ ብረት ድማ ብክልተ ወሰን ዓጂቦሞም ብረቶም ኣጻዊዶም ተዳለዉ። እቲ ሓደ ብረት ዝሓዘ ድማ ብድሕሬና መጺኡ ደው በለ። ወዮ ካራ ብክልተ ኢዱ ሒዙ ኣስናኑ ነኺሱ ዝነበረ ወዲ ናባና ገጹ ቀሪቡ ኣብ ልዕሌና ደው በለ። ዝኾነ ድምጺ ኣየውጹን። ንሕና እውን እታ ሰዓትና ስለ ዝኣኸለት ደኒንና ሞትና ተጸበና። ክቐትሉና እናተጸበና ሰሚዕኹም ትብል ድምጺ ሰሚዕና ናብኦም ቀኒዕና ዝብልዎ ክንሰምዕ ኣእዛንና ጸለና። ካብቶም ክልተ ሓደ ዓይነት ጀለብያ ገይሮም ዝነበሩ፣ እቲ ነዊሕ ስሩዕ ኣካላት ዘለዎ ሕብሪ ገጹ ካብ ምሒር ምቕያሕ ናብ ሽሮ ዝመስል ሕብሪ ዝቐረበ፣ ክልተ ኣእጋሩ ፈልዩ ኣደልዲሉ ደው ኢሉ እዩ ዝዛረብ ነይሩ። እቲ ኣተርጓሚ ነተን ዝሰምዐን ዓረብ ወሲኹ ወሳሲኹ ኣትሪሩ ይዛረበን። ኩልና ድማ በቲ ዘረባ ሓሪቕና ንሕድሕድና ንጠማመት። ሰሚዕኹም? ንስኹም ንዓና ደቀቕቲ ፍጥረት ኢኹም። ምሕረት ትጽበዩ ተሊኹም ዕሽነት እዩ። ግዜ ሂብናኩም ገለ ክትገብሩ ይከኣልኩም። ተጸቢና፣ ሓደ ሰብ ግን ዘሳለጠ የለን። ንመግብኹም ክንደይ ነጥፍእ ኣለና ድማ ባዕልና ኢና ንፈልጦ። ሕጂ ግን ትገብርዎ ባዕላትና ክንሕብረኩም ኢና። ኣታ ዮናስ ዓርከይ፣ እንታይ እዮም ዝፍክሩ? እንታይ እዮም ከርእዩና? ፈኸርኦም ቅጭ መጺኒ ንዮናስ ዓርከይ ሓተትክዎ። ዮናስ ግን ኣይመለሰለይን። ካብ ዓይኑ ሓንቲ ንብዓት ኮረር ኢላ ናብ ምዕጉርቱ ወረደት። ገና ንሱ ከይመለሰለይ ካራ ሒዙ ዝነበረ ናባና መመሊሱ ክቐርብ ረኣኽዎ። ነቲ ምጻዮ። ከይተዛረበ ዝጸንሐ እቲ ካልኣይ ሓላፊ ኢዱ ኣመልኪቱ ብምሒር ማህረምቲ ዘይምሱል መሲሉ ዝነበረ ክንኣቱ ከለና ክልዝዝ ዝጸንሓና ለይለይ መንእሰይ ኣመልኪቱ ለኣኾ። እቲ ጨካን ፍጡር ነቲ ካራ ናብ ክልተ ኢዱ ጠርኒፉ በታ ሓንቲ ኢዱ ሒዙ ጎሲሱ ኣብ ቅድሜና ኣምጽኦ። ደጊፉ እውን ኮፍ ኣበሎ። ሓደ ካብቶም ጨካናት ብንዕቀት እናጠመተ በታ ሒዝዋ ዝነበረ ቀጣን ጸላም በትሪ ገይሩ ብመንከሱ ሓፍ ኣቢሉ ትኽ ከም ዝብል ገበሮ። ብዓረብ ምስ ተዛረበ ንኽንርእዮ ርእስና ዘሕመና ዝነበረ ኣተርጓሚ ብትግርኛ ደገመሉ። ስማዕ፣ ቅድሚ ምማትካ እንታይ ትሓስብ? ሳይሞን እቲ ለይለይ መንእሰይ ዋላ ሓንቲ ዘስምዕ ርእሱ ነቕነቐ። ንዕቀቱ ኣሕሪቕዎም ብጽፍዒት ገጹ ሃረምዎ። ምስክናይ ማህረምቲ ምስ ነብሱ ተወሃሂዱ እዩ። ዋላ ሓንቲ ዓጀቦን። ንዓኸ ትድውል ዲኻ ኣይትድውልን ኢኻ? ኣተርጓሚ ካብ ንጉሱ ከይተጸበየ ባዕሉ ኣጉባዕበዐ። ሳይሞን ሕጂ እውን ርእሱ ጥራይ ነቕነቐ። ስማዕ፣ ክትመውት ትሓስብ ተሊኻ ሕልሚ እዩ። ሞት ኣይትሕሰቦ፣ ክትረኽቦ ኣይትኽእልን ኢኻ። ብሕርቃን ዓቕሉ ጸቢብዎ ኣተርጓሚ ልዕሊ ሰብ ገንዘብ ኣንጸርጸረ። ሳይሞን ተቓሊሱ ትኽ ኢሉ ዓይኑ ኣጨምቲሉ ንብዓት እናኸዓወ ተዛረበ። ስማዕ፣ ሰብ ኢኻ። ናይ ሰብ ኣለኻ። ሓውና ኢኻ። ሓውና ምሰል። ኣነ ክንዲ ትብሎ ዘለኻ ገንዘብ ክረድኣኒ ዝኽእል ሰብ ተዝህልወኒ ናብዚ ቦታ እዚ ኣይምመጻኹ። ብቻኻ፣ ብቻኻ ቅተለኒ። ዓስቢ ኩሉ በደላትኩም ብሞት ክሓሱኒ። ብቻኻ፣ ብቻኹም ቅተሉኒ። ብእውነት በኸየ። ሳይሞን ኣብ ጸላም ኮይኑ ንሞት ልዑል ዓቐን ደልይዋ። ኣቱም ሰባት፣ እታ ሞትከ እንተ ደሊኻያ ትርሕቐካ ድያ ክብል ጀሚረ። ኩልና ንነብስና ረሲዕና ብሳይሞን ነቢዕና። ሜሮን ብድሕረይ ነይሩ። ማማየ፣ ማማየ ጥራይ እዩ ዝደጋግም። ነብሱ በረድ ከም ዝተኻዓዎ ብፍርሒ ኣንቀጥቀጠ። ንድሕሪት ምልስ ኢለ ንሜሮን ከተባብዖ ፈተንኩ። ኣብታ ሰዓት ግን መን ንመን ከተባብዖ? ኩልና ሕማቕ ኢና ነይርና። ሓደ ካብቶም ሓለፍቲ ነቲ ኣተርጓሚ ጸዊዑ ኣዘራረቦ። ዮናስ ቀዲሙ እዋይ ሓወይ ኢሉ ናብ መሬት ደነነ። ለካ ዓረብ ስለ ዝሰምዕ እዩ ከምኡ ኮይኑ። ኣተርጓሚ ንሳይሞን ቀሪቡ፣ ሳይሞን፣ ብዙሕ ክሕግዘካ ፈቲነ፣ ተሕሽካ ሕረዶ ኢሉኒ ኣሎ። ነታ ሕረዶ ትብል ድምጺ ምስ ሰማዕኩ፣ ከይተረድኣኒ ኣስናነይ ብፍርሒ ንሕድሕደን ተጋጨዋ። ኣብቲ ሃሩር ቁሪ ተሰሚዑኒ። ኣብ ጎነይ ዝነበረት ምስኪን ሄዋን ነዚ ኩሉ ከይትርእን ከይትሰምዕን ኣእዛናን ዓይናን ሸፊና ትበኪ ነይራ። ሳይሞን ናይ መወዳእታ ቃላቱ ኣድመጸ። ስምዓኒ፣ ካባኻ ንሶም ይሕሹኒ። ክትፈልጥ ንስኻ ግዜኻ ሓሊኻ እዚ ኩሉ ግፍዒ ክትፍደዮ ኢኻ። መዓልትኻ ተጸበ። ካብ ከርሲ ኤርትራ ግን ኣይተወለድካን። ኣረሜን ኢኻ ንስኻ። ቀሲንካ ክትነብር ከይትሓስብ። ንኹሉ ኣምላኽ ኣለዎ። መልስኻ ጥራይ ተጸበ። ንዓይ ግን ሞት ጸጋ እዩ። ቅተለኒ፣ ቅተለኒ፣ ቅተለኒ። ሞት ምቕባል ዝኣበየት ነብሲ ሳይሞን ዝተረፈ ሓይላ ኣኻኺባ ብዓውታ ፈከረት። ኣተርጓሚ በቲ ዘረባ ሓሪቑ ነቲ ካራ ሒዙ ዝነበረ ኣዘዞ። ይትረፍኩም። ኣቃትላ ሳይሞን ዘስካሕክሕ እዩ ነይሩ። ከምዚ ዓይነት ኣተሓራርዳ ኣብ እንስሳ ከማን ርእየ ኣይፈልጥን እየ። ኩልና ብሓንሳብ ኣእዊና። ኣነ ካብቲ ዝነበርክዎ ክትስእ ፈቲነ። ዮናስ ስሒቡ ኮፍ ኣቢልኒ። ፈንጠርጠር ኢለ። ያኢ ከም ዝተኣሰርኩ ረሲዐ ንሳይሞን ክዘርየሉ እየ ሓሊነ። ሓደ ካብቶም ሓለፍቲ ርእዩኒ ኣምጽዎ ኢሉ ኣዚዙ። ፈቲሖም ናይ በይነይ ሰንሰለት ገይሮምለይ። ኣተርጓሚ ካብ ንጉሱ መዓት ቃላት ኣኪቡ መጺኡ ከም ኣመሉ ተዛረበ። ኣታ ናይ ኩልኹም ስምዒት እንታይ ከይገብሩ እዩ ዝብል ዘሎ ይፈልጥ እየ። ኩልኹም ንኽትሞቱ ተዳሊኹም ከም ዘለኹም። ግን ከምዚ ናይ ሳይሞን ይሕሸኩም? ከፊልኩም እንተትወጹ ምሓሸን። ለካ ሳይሞንሲ ንዓና ከሰንብዱ እዮም ደሙ ኣብ ቅድሜና ኪዖሞ። ሞት ገለ ከይትሓስብዎ፣ ንዓኻትኩም ኣሽሓት ከፊልና ኢና ገዚእናኩም። ስለዚ ክንከስር ኣይንደልን ኢና። ፈቲኹም ጸሊእኹም እቲ ሰልዲ ክተምጽኡ ኢኹም። ኩልኹም ሰባት ከም ዘለውኹም ኣዳዕዲዕና ንፈልጥ ኢና። ነብስኹም ከየጉደልኩም ብኽብረትኩም ክፈሉ። ፈኸርኡ ወዲኡ ካልእ ናይ ጭካነ ቃላት ከምጽእ ናብ ኣዛዚኡ ጠመተ። ክገርመኩም ናይ ሰባት ውሳነ ሞት ከምዛ ኣብ ኢዶም ዘላ እዩ ዝመስሎም ነይሩ። ፈጣሪ ከም ዝውስኑ ፈጺሞም ክሒዶም እዮም። እታ ክብርቲ ነፍሲ ወዲ ሰብ ማዕረ ክንደይ ሓሲራ ኣላ ክሳብ ንብል እዮም ገይሮምና። ዋላ ነታ ሞት በቒቖምልና። እወ፣ ዘደንጹ እዩ። ዘረብኡ ምስ ወደአ ናባይ መጸ። ብኸብደይ ናብ መሬት ኣውሪዱ፣ ክልተ ኣእዳወይን ክልተ ኣእጋረይን ኣተኣሳሲሩ ኣብ መሬት ኮፍ ኢሉ ዓይኒ ዓይነይ እናጠመተ፣ ስማዕ፣ ትድውል ዲኻ ኣይትድውልን ኢኻ? ቀልጢፍካ ተዛረብ። ሞባይል ካብ ጅብኡ ኣውጺኡ ብሓይሊ ክድውል ገደደኒ። ኣይድውልን እየ። ምሽ ደዊለ ርኢኻኒ? ማማይ ዓቕሚ የብለይን ኢላትኒ እያ። ስለዚ ኣብ ነብስኹም ኣሎ ገንዘብና ምሽ ኢልካ? ሃየ፣ ሃየ ነብስና ንትልካ። ነታ ናትካ ትመስለካ ዘላ ነብሲ ድላይካ ግበራ። ዘረባይ መሪርዎ ዓይኑ በርበረ መሰለ። ከመይ ገይሩ ከም ዝዘከራ ኣብ ሞባይሉ ደልዩ ናይ ገዛና ቴሌፎን ረኺቡ ደወለ። ሄኖስ ሓወይ ነታ ቴሌፎን ፈሊጥዋ፣ "ሚካኤል ሓወይ" በለኒ። ኣይመለስኩሉን። ኣተርጓሚ ሓሪቑ ነቲ ጨካን በዓል ካራ ጸውዖ። ሞባይል ኣብ እዝነይ ከላ ካራ ንሕድሕዱ ጋጨውዎ። ባዕሉ እውን ተዛረበ። "ስማዕ፣ ሓውኻ ተኸፈልኩምሉ ጽቡቕ፣ ተዘይከፈልኩምሉ ንገብሮ ባዕልና ኣለናዮ። ናተይ ስቓይ ከይኣክል ሓወይ ኣሳቒልነይ።" ሞባይል ናብ እዝነይ ኣምጺኡ ኣጸግዓ። ሄኖስ ሓወይ ክበኪ ሰማዕኽዎ። ንሱ ነታ ሞባይል ናብ እዝነይ ከቕርብ፣ ኣነ ብኽያት ሓወይ መሪርኒ ተጋዲለ ክርሕቕ ተረባሪብና። ሄኖስ ሓወይ ከይትኸፍሉለይ ምስ በልክዎ፣ ሓንቲ ቃል ካብ ሄኖስ ሓወይ ሰሚዐ። "ሚካ ሓወይ፣ ከምቲ ንስኻ ንዓና ክትብል ንእስነትካ ዝወፈኻያ ባዕለይ ክኸፍለልካ እየ። ኣጆኻ ሄኖስ ሓወይ" ኢልኒ። ገሪሙኒ። ካበይ ኣምጺኡ ክኸፍለለይ? ዓቕሊ ጽበት የዛርቦ ከም ዝነበረ ይጠፍኣኒ። ምስቲ ኣተርጓሚ እውን ይዛረቡ ነይሮም። እንታይ ከም ዝተበሃሃሉ ይፈለጥኩ። መጺኡ ፈቲሑ እውን ምስ ብጾተይ ሓዊስኒ። እቶም ሰብ ብረት ብረቶም ኣውሪዶም፣ እቶም ሓለፍቲ እውን ፈኪሮም ከዱ። ወይ ኣተርጓሚ ከም ጥዑይ ክመኽረና ጀመረ። ኣብ ልዕለይ ኮይኑ ይዛረብ ስለ ዝነበረ ከም ገለ ክገብር ይሓስብ ነይረ። ብእግረይ ሓንኲለ ዶ ከውድቖ፣ ሽዑ ኩልና ንቐትሎ። ንዕኡ ቀቲልና ተሚትና ሓላል እዩ ይብል። ግን ከመይ ገይረ? ኣእጋረይ ኢደይ ተኣሲረን እየን ነይረን። ከም ሰበይ ዘረብኡ ዕረ እንዳጠዓመኒ ሰማዕኹ። ንሳይሞን ካብ ዝነበርናዮ ዚንጎ ጎሲሶም ኣውጽዎ። ስምዑ፣ ከም ኣሕዋተይ ክመኽረኩም። እስራኤል ተኣቲኹም መዓት ስራሕ እዩ ዘሎ። ቤተሰብኩም ደዊልኩም ክፈሉልና በልዎም። እዞም ትርእይዎም ዘለኹም ሰባት ጨካናት እዮም፣ ኣይምሕርኹምን እዮም። የብልናን እንተኢልካዮም ይጎድፉኻ እዮም ዝብል ዘረባ ሰሚዕኹም ነብስኹም ኣይትሕስሩ። ኣብዚ ሕድገት ዝበሃል የለን። ያኢ ካብኡስ ለባም ዘረባ እዩ ዝዛረብ ነይሩ። ከይሓፈረ ነታ ጭካነ ካብ ነብሱ ከርሕቓ ተቓለሰ። ኩልና ሓሪቕና ኣስናንና ሓርቀምና። ኣታ ግደፈና እንዶ፣ ውጻእ ካብዚ ገዛ። ሙሽሙሽ ዓጢነ፣ ንስኻ ንገብሮ ኣይትነግረናን ኢኻ ንዓና። ኪድ፣ ኪድ ዝበሉኻ ግበር። ንኹልና ዘሰንበደ፣ ምሳና ዝመጸ ነብሱ ማእከላይ ኮይኑ ጸሊም ሕብሪ ዝነበረዩ ሃንደበት ኣብ ማእከልና ኮይኑ ተዛሪቡ። እቲ ኣተርጓሚ ኣብ ልዕለይ እውን ስለ ዘሎ ነብሰይ ገለ ግበር በለኒ። በተን ክልቲኤን ተጠርኒፈን ዝነበራ ኣእጋረይ ሓፍ ኣቢለ ብርኩ ኣትሪረ ሃረምክዎ። ሰንከልከል ኢሉ ወደቐ። ኩልና ወዲቕልና ከሎ ክንዕወተሉ ብማዕኮርና ሓፈፍ እናበልና ናብኡ ቀረብና። ዝኸበርኩም ሰማዕቲ፣ ሳልሳይ ክፋል ኣብዚ ትዛዘም፣ ራብዓይ ክፋል ዓርቢ ናይ ምሸት ክትቀርበልና እያ። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን። ውሉዶ ኤሪትራ ረኻቢ መከራ፣ ህዝብኻ ጠፊኡ ኣብ ፈቖዶ ሳህራ። እንታይ ሞ ክትገብር? ከፊኡ ምሕደራ፣ ከፊኡ ምሕደራ። ዝርንዛሕ ነቢዐ ንእግራትካ ሪኤ፣ ደም ጥዒሙኒ ውዒለ የበኸ። ኣብ ፈቖዶ ባሕሪ ኣብቲ ማንታ ጸሓይ፣ ኣብ ምድረ በዳ ክስንዶ ሬሳኻ። ይዋእ ይዋእ ህይወት ኣለዋ ዲኻ? ላላላይ ላላላ ላላላይ።